እዞም መላኢካ እንታይ ይገብሩልካ? እስትግፋር ገብሩልካ፣ ይቕጽሉ ናብቲ እስትግፋር ናቶም። ዱዓ ናቶም ይቕጽሉ ንዓኻ። ንምንታይ? ረቢ ስብሓነሁ ወተዓላ በዓል ጌጋ እንድሕር ደኣ ኾንካ ክምሕረካ ካብ ጌጋኻ፣ ድሕር ደኣ በዓል ሰናይ ተግባር ኮንካ ድማኒ ደረጃት ናትካ ሓፍ ከብለልካ፣ ላዕሊ ክድይብ ምእንቲ ይኸዱ ይምለሱ፣ ይኸዱ ይምለሱ፣ ይኸዱ ይምለሱ። ኩሉ ማ ይሓትዎ ንረቡና ስብሓነሁ ወተዓላ ድማኒ ረቡና ስብሓነሁ ወተዓላ እንታይ ይገብር? የጉድለሎም። ነቢ ዓለይሂ ሰላቱ ወሰላም ይሰግዱ ነይሮም ትብል ኡምና ዓኢሻ ረዲየላሁ ዓንሃ ወኣርዳሃ፣ ክሳብ እግሮም እንታይ ድኸውን፣ ክሳብ እግሮም ዝነቅዕ ነቢ ዓለይሂ ሰላቱ ወሰላም ትብል። ከመይ ትሰምሓላ ንሓንቲ እስላመይቲ ሰላት ድኣክል ክትገድፍ? ያኽዋን፣ እንድሕር ደኣ ሰላት ገዲፍና፣ ጠይብ እንታይ እዩ ከቕርበና ናብ ረብና ስብሓነሁ ወተዓላ? ደይፈልጥ እንድሕር ደኣ ኮይኑ፣ ወላ እውን እንተሰገደ እዚ ሰብ እዚ፣ እቲ ሰላት ናቱ ኣይጸሓፈሉን እዩ። ይሰግዱ ነይሮም ትብል ኡምና ዓኢሻ፣ እስትግፋር ገብሩልካ ይቕጽሉ ክሳብ ሰላት ዱዓ ናቶም ይቕጽሉ። بسم الله الرحمن الرحيم. الحمد لله رب العالمين، وأصلي وأسلم على عبده ورسوله محمد وعلى آله وصحبه وسلم تسليما كثيرا. أما بعد. السلام عليكم ورحمة الله وبركاته. ክቡራት ኣሕዋት፣ ክቡራት ተዓዘብቲ፣ ኣሓትን ኣሕዋትን፣ መጀመርያ ሰላመይ ከቕርበልኩም፣ እስላማዊ ሰላም፣ ኣሰላሙ ዓለይኩም ወረሕመቱላሂ ወበረካቱሁ። ካብዚ ቀጺለ፣ እዚ ሓድሽ ፕሮግራም ናትና ንኽትከታተልዎ፣ ረቢ ስብሓነሁ ወተዓላ ድማኒ መረዳእታ ናቱ ክፈትሓልና ስብሓነሁ ወተዓላ፣ በቲ እተመሃርናዮ ፍልጠት ጌርና ድማኒ ኣብ ስራሕ ከነብቅዖ፣ ኣብ ስራሕ ከነውዕሎ ንረቢ ስብሓነሁ ወተዓላ ንሓትት። በዚ ድማኒ ብኢዝኒላሂ ስብሓነሁ ወተዓላ ቢስሚላህ ኢልና እቲ ደርሲ ናትና ንጅምር። ኣርእስቲ ናትና ሒዝናዮ ዘለና ብዛዕባ ሰላት እዩ። ብዛዕባ ሰላት ክንዛረብ እንኮለና ድማኒ ናይዛ ሰላት እንታይ ኢና ክንዛረብ ናታ? ኣህምያ ናይዛ ሰላት እዚኣ እንታይ እዩ? ኣገዳስነት ናይ ሰላት ኣብ እስልምና እንታይ እዩ? ካልኣይ፣ እዛ ሰላት እዚኣ ብልጸት ናታኸ እንታይ እዩ? ብዛዕባ እዚ ድማኒ ክንዛረብ ኢና። ካብዚ ቀጺልና ድማኒ ደንብታት ናይዛ ሰላት እዚኣ ከመይ እዩ፣ እቲ ሕግታት ናታ ከመይ ጌርና ኢና ክንሰግድ ረቢ ስብሓነሁ ወተዓላ ከምኡ እውን ነቢ ዓለይሂ ሰላቱ ወሰላም ዝኣዘዙና ብዛዕባኡ ድማኒ ክንወስድ ኢና ብኢዝኒላሂ ስብሓነሁ ወተዓላ። እዚ ፕሮግራምና ድማኒ ተኸታቲሉ ዝመጽእ ፕሮግራም እዩ ብኢዝኒላሂ ተዓላ። ወረቢ ስብሓነሁ ወተዓላ ክውፍቐና፣ ረቢ ስብሓነሁ ወተዓላ ክፈትሓልና ንልምኖ። ኣቐዲምና እንብሎ ኣሕዋተይ፣ እዛ ሰላት እዚኣ እንታይ እዩ እቲ ኣህምያ ናታ? ሕራይ፣ ኣህምያ ናታ ቅድሚ ምዝራበይ እንታይ ክብለኩም? ነቢ ዓለይሂ ሰላቱ ወሰላም ዝበልዎ ሓዲስ ቅድም ብዛዕባኡ ክንወስድ። እንታይ ኢሎሙና ነቢ ዓለይሂ ሰላቱ ወሰላም? ኢሎም ነቢይና ሰለላሁ ዓለይሂ ወሰለም፣ ተዓሉሙ ልዕልም ፈሪደቱን ዓላ ኩሊ ሙስሊሚን ወሙስሊማ። ዕልሚ ክንፈልጥ፣ ዕልሚ ፍልጠት ክንቀስም ፈርዲ ኢሎም ኣነቢ ዓለይሂ ሰላቱ ወሰላም። ፈርዲ እንታይ ማለት እዩ? ግድነት እዩ ንኹሉ መን፣ ነስላማይን ነስላመይቲን ኢሎም ኣነቢ ዓለይሂ ሰላቱ ወሰላም። እዚ ዕልሚ እዚ ወይ እዚ ፍልጠት እዚ ንኽንቀስሞ ግድነት ዝኾነ ፍልጠት እንታይ እዩ? ዑለማ ኢሎሙና ኣሕዋተይ፣ እዚ ፍልጠት እዚ ክልተ ዓይነት ፍልጠት ኣለና ኢሎም። ኣወንታዊ ፍልጠት ኣሎ፣ ሕጂ ግድን ክትፈልጦ ዝግብኣካ ኣሎ፣ ከምኡ እውን ንዳሕራይ ክትፈልጦ ዝግባእ ፍልጠት ድማኒ ኣለካ። ንኣብነት ሓደ ሰብ ዘካት፣ ብዛዕባ ዘካት ትምህርቲ ክቐስም፣ ብዛዕባ ዘካት ክመሃር፣ ፍልጠት ክወስድ መዓስ ግድነት ይኾኖ? ሓደ ሰብ ብዛዕባ ዘካት ክመሃር መዓስ እዩ ግድን ዝኾኖ? እንተ ደኣ ረቢ ስብሓንሁ ወተዓላ ገንዘብ ሂብዎ፣ እዚ ገንዘብ እዚ ድማ ነቲ ዘካት ከውፅእ ዝኽእል ሙሉእ እንድሕር ደኣ ኮይኑ ማለት እዩ። ንኣብነት ከምቲ ዑለማእ ዝበልዎ ኣብዚ እዋንና እዚ 85 ግራም ወርቂ ንዕኡ ከምፅእ ዝኽእል ገንዘብ እንድሕር ደኣ ኣለካ ኮይኑ፣ እዚ ገንዘብ እዚ ዘካት ከተውፅኣሉ ግድነት ይኾነካ። ኣብዚ መለኽካዮ እዋን ንዚ ገንዘብ እዚ እሞ ኸዓ እዚ ገንዘብ እዚ እንድሕር ደኣ ዓመት ሙሉእ ምሳኻ እንድሕር ደኣ ኮፍ ኢሉ፣ በቲ ዘለዎ ቂማ ናቱ ማለት እዩ፣ በቲ ናቱ ዘለዎ ብዝሒ እቲ ገንዘብ እቲ እንድሕር ደኣ ዓመት ሙሉእ ምሳኻ እንድሕር ደኣ ኮፍ ኢሉ፣ እዚ ገንዘብ እዚ ንኸተውፅኣሉ ዘካት ዋጅብ ስለ ዝኾነካ፣ ብዛዕባ ናቱ ኣፍልጦ ከመይ ጌርካ ተውፅእ፣ ክንደይ እዩ ክወፅእ ዝግብኦ፣ መን እዮም ክወሃቡ ዝግብኦም እቲ ዘካት፣ ኩሉ ብዛዕባ እዚ ንኸትፈልጥ ዋጅብ ዓላ ኩሊ ሙስሊሚን ወሙስሊማ ኢሎምና ማለት እዮም ኣነቢ ዓለይሂ ሰላቱ ወሰላም። ከዛሊክ ካልእ እውን እንታይ ኣለና? ስያም። ስያም ንሓደ ሰብ መዓስ ዋጅብ ይኾኖ? ዋጅብ ክበሃል እንከሎ ኣሕዋተይ እንታይ ማለት እዩ? እዚ ግድን እዩ። እንድሕር ደኣ ተግቢርካዮ እዚ ነገር እዚ ፈርዲ እዩ፣ ግድን እዩ። እንድሕር ደኣ ተግቢርካዮ ረቢ ስብሓንሁ ወተዓላ እንታይ ክገብረልካ እዩ? ኣጅሪ ክህበካ እዩ በቲ እስኻ ዝተግበርካዮ እዚ ፍልጠት እዚ ወይ ድማ እቲ ተኣዘዝካዮ ትእዛዘ። እንድሕር ደኣ ደይተግበርካዮ ላኪን እንታይ ይኸውን ማለት እዩ? ያዕኒ መቕጻዕቲ ንኽትቅጻዕ ሙስተሐቅ ትኸውን ኣለኻ ማለት እዩ። ንኽትቅጻዕ ይግብኣካ እዩ ይብሉ ማለት እዮም ዑለማ። ሊዛሊክ ሓደ ሰብ እንድሕር ደኣ ክጸውም ኮይኑ መዓስ እዩ እቲ፣ ወይ ድማ ስያም መዓስ እዩ ፍልጠት ናቱ ንኽቐስም ግድነት ትኾኖ እዚ ሰብ እዚ? እንተ ደኣ ረመዳን ኣትይዎ ማለት እዩ። ሻህሩ ረመዳን እንድሕር ደኣ ኣትዩ ሓደ ሰብ ብዛዕባ ረመዳን መዓስ እዩ ኢምሳክ ትገብር? ኢምሳክ እንታይ ማለት እዩ? መዓስ እዩ ብስያም ንያ ናቱ ዝኣስር ኣብ ልቡ? ከዛሊክ መዓስ እዩ ደፍጥር? ከዛሊካ ኣብ መንጎ እቲ ስያም ዝጀመረሉን ኣብ ዝውድኣሉን ከ እንታይ ነገራት ክኽልከሎ ዝግባእ ኣለዎ? ክኽልከሎ። እንታይ ሱናታት ኣሎ ክገብሮ ዝግብኦ? ክፈልጥ ይግብኦ። ኩሉ እዚታት ማለት እዩ መዓስ ዋጅብ ይኾኖ እዚ ሰብ እዚ ፍልጠት ናይዚ ጉዳይ እዚ? እንድሕር ደኣ ረመዳን ኣትይዎ ንዚ ሰብ እዚ ማለት እዩ። ሕራይ ፍልጠት ግድነት ዝኾነና ብዛዕባ ናይ ሰላት ፍልይ ዘብሎ ነገር እንታይ እዩ? ናይ ሰላት ፍልጠት መዓልታዊ ብምዃና ብዛዕባኡ ንኽንፈልጥ ድማ እንታይ ይግብኣና ማለት እዩ? ካብቲ መጀመርያ ረቢ ስብሓንሁ ወተዓላ ንዓና ዋጅብ ዝገበረልና እቲ ሰላት መዓስ ማለት እዩ? ሓደ ሰብ እንድሕር ደኣ ብሉግ በጺሑ፣ እንድሕር ደኣ ዕድሚኡ ኣኺሉ፣ እቲ መላኢካ ረቢ ስብሓንሁ ወተዓላ ንዚ ሰብ እዚ ፈጢሩሉ ዘሎ ኣብ የማኑን ኣብ ጸጋሙን መላኢካታት ፈጢሩሉ ዘሎ ረብና ስብሓንሁ ወተዓላ እቲ ዓመል ናቱ ዝጽሕፉ እዞም መላኢካታት እዚኣቶም ንሶም እታ ቀለም ናቶም ከውርድዋ ክጽሕፉ ክጅምሩ እንከለዉ ንስኻ ምስ በለቕካ ኣብዚ እዋን እዚ ብዛዕባ ሰላት ኩሉ ናታ ደንብታት ናይዛ ሰላት እዚኣ ክትመሃር ግድነት ይኾነካ። ነቢ ዓለይሂ ሰላቱ ወሰላም ሓደ ሰብኣይ ናብ መስጊድ ኣትዩ ክሰግድ ኢሉ ምስ ሰገደ መጺእዎም ነቢ ዓለይሂ ሰላቱ ወሰላም። ምጽእ ኢሉ ኢልዎም ነቢ ዓለይሂ ሰላቱ ወሰላም፣ "ኣሰላሙ ዓለይኩም" ኢልዎም ነቢ ዓለይሂ ሰላቱ ወሰላም ሰላም ኢልዎም። ግን እዚ ሰብ እዚ እንታይ እዩ ገይሩ? ቅድሚ ነቢ ዓለይሂ ሰላቱ ወሰላም ሰላም ምባሎም ሰጊዱ። እታ ሰላት ናቱ ኸኣ ከመይ ነይራ? ከምቲ ኣብቲ ሓዲት ዝመጸና ነዛ ሰላት እዚኣ እንታይ ገይርዋ? ትኹብ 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 ኣቢሉ ቀልጢፉ ወዲኡ ናብ ነቢ ዓለይሂ ሰላቱ ወሰላም ከይዱ። ሰላም ምስ በሎም ነቢ ዓለይሂ ሰላቱ ወሰላም፣ ነቢ ዓለይሂ ሰላቱ ወሰላም እንታይ መሊሶምሉ? "ارجع فصل فإنك لم تصل." ኪድ ደኣ ተመለስ፣ ስገድ፣ እዛ ሰላት ናትካ ኣይሰገድካያን ኢሎሞ ኣነቢ ዓለይሂ ሰላቱ ወሰላም። ከይዱ ተመሊሱ፣ ልክዕ ከምታ ቀዳመይቲ ዝሰገዳ፣ ከምኣ ድማኒ ትኹብ፣ ትኹብ፣ ትኹብ ኣቢሉ ንዛ ሰላቱ መሊሱ ናብ ነቢ ዓለይሂ ሰላቱ ወሰላም ከም ብሓድሽ ተመሊሱ። ተመሊሱ ድማኒ፣ "ኣሰላሙ ዓለይኩም" ኢልዎም ነቢ ዓለይሂ ሰላቱ ወሰላም። فقال له النبي صلى الله عليه وسلم: "ارجع فصل فإنك لم تصل." ኪድ ደኣ ተመለስ፣ ስገድ፣ ንስኻ እኮ ኣይሰገድካን ኢሎሞ ነቢ ዓለይሂ ሰላቱ ወሰላም። ከም ብሓድሽ ከኣ ተመሊሱ ንኽሰግድ። ኣብ መበል ሳልሳይ መሊሱ ልክዕ ከምታ ቀዳመይቲ ድሰገዳ፣ ከምታ ካልኣይቲ ድሰገዳ፣ ከምኣ ድማ ተመሊሱ እንታይ ገይሩ? ነዛ ሰላት ትኹብ፣ ትኹብ፣ ትኹብ ኣቢሉ ድማ ተመሊሱ ንነቢ ዓለይሂ ሰላቱ ወሰላም ኢልዎም፣ ኣሰላሙ ዓለይኩም። ነቢ ዓለይሂ ሰላቱ ወሰላም ሰላም ኢልዎም። ፈቃለ ነቢይ ዓለይሂ ሰላቱ ወሰላም፣ ነቢ ዓለይሂ ሰላቱ ወሰላም እንታይ ኢሎሞ? እርጅዕ ፈሰሊ ፈኢነከ ለም ቱሰሊ፣ ኪድ ደኣ ተመለስ ስገድ፣ ኣይሰገድካያን እዛ ሰላት ናትካ እዚኣ ኢሎሞ ነቢ ዓለይሂ ሰላቱ ወሰላም። ሽዑ እንታይ ኢልዎም ነቢ ዓለይሂ ሰላቱ ወሰላም? ፈወለዚ በዓሰከ ብልሓቅ፣ በቲ ብሓቂ ዝለኣኸካ ይኹነኒ ያ ረሱለላህ፣ ኣንታ ረሱል፣ ኣንታ ልኡኽ ናይ ረቢ ስብሓንሁ ወተዓላ፣ በቲ ብሓቂ ዝለኣኸካ ይኹነኒ፣ ብጀካ እዛ ኣሰጋግዳ እዚኣ ዝሰገድክዋ ከምኣ ገይረ እንተዘይኮይነ ካልእ ድፈልጦ ወላ ሓንቲ የብለይን። ፈዓልምኒ፣ ግለጸለይ፣ መሃረኒ፣ ከመይ ጌርካ ከም ዝስገድ እዛ ሰላት እዚኣ ክፈልጥ እደሊ ኣለኹ ኢሉ ነቢ ዓለይሂ ሰላቱ ወሰላም ሓቲትዎም እዚ ሰብ እዚ። ሊዛሊካ ያ እኽዋኒ፣ ካብዚ ሓዲስ እዚ እንታይ ንርዳእ? እዛ ሰላት እዚኣ ከምቲ ዝግብኣ በቲ ደንቢ ናታ እንድሕር ደኣ ደይሰጊድካያ፣ እዛ ሰላት እዚኣ ተቐባልነት ናታ ኣብ ረቢ ስብሓንሁ ወተዓላ ኣይህልዋን። እዛ ሰላት እዚኣ እንታይ ኣለዋ? ያዕኒ ሽሩጥ ኣለዋ። ቅድመ ኩነት፣ ቅድሚ ምእታውካ ናብቲ ሰላት ክትፈልጦ ዝግብኣካ ነገራት ኣለዋ። ከዛሊካ እዛ ሰላት እዚኣ ኣርካን ኣለዋ፣ ዓንድታት ኣለዋ፣ መኣዝናት ኣለዋ፣ ጠጠው ደብላ ንዛ ሰላት እዚኣ ንኸይትወድቕ። ከምኡ እውን እንታይ ኣለዋ እዛ ሰላት እዚኣ? ዋጅባት ድማ ኣለዋ። ኣብቲ ውሽጢ ናታ ግድነት ክትብሎ፣ ግድነት፣ ያዕኒ፣ እቲ ኣብ ምንቅስቓስ ናትካ ክትገብሮ ዝግብኣካ ነገራት ድማ ኣለዋ። እዚ እውን ንኽትፈልጦ ግድነት ይኾነካ። ከዛሊካ እዛ ሰላት እዚኣ ናብ ረቢ ስብሓንሁ ወተዓላ ከምቲ ዝግባእ ጽፈት ናታ ጌራ ንኽትበጽሕ ናብ ረቢ ስብሓንሁ ወተዓላ ድማ ሱነን ኣለዋ። ነቢ ዓለይሂ ሰላቱ ወሰላም ዝገበርዎ ንዕኡ ንኽትፈልጦ ከዛሊካ እንታይ ይኾነካ? ሱና ድማ ይኾነካ። ምእንቲ ጸፊፋ ናብ ረቢ ስብሓንሁ ወተዓላ እዛ ሰላት እዚኣ ክትበጽሕ። ከምዚ ካብ ኮነት ማለት እዩ፣ እዛ ሰላት እዚኣ ብዛዕባኣ ንኽንፈልጥ፣ ብዛዕባኣ ንኽንመሃር እንታይ ይኸውን ማለት እዩ? መዓልታዊ ግድነት ፍልጠት ክህልወና ይግባእ። ኢዘን እንታይ ኮይኑ ኣሎ ማለት እዩ? ተዓሉሙ ልዕልም ፈሪደቱን ዓላ ኩሊ ሙስሊሚን ወሙስሊማ ክንብል እንከለና እንታይ ማለት እዩ? እዛ ሰላት እዚኣ መዓልታዊ ትትግበር ካብ ኮነ ፈርድ እዩ፣ ዋጅብ እዩ፣ ግድን እዩ። ብዛዕባ እዛ ሰላት እዚኣ ንኽንፈልጥ ኣብ መዓልታዊ ተግባር ናትና ምእንቲ ነዛ ሰላት እዚኣ እንታይ ክንገብር? ከምቲ ዝግባእ ጌርና ምእንቲ ክንሰግዳ። ክቡራት ኣሕዋተይ፣ ክቡራት ተዓዘብቲ፣ ክቡራት ኣሓተይ፣ ክቡራት ተዓዘብቲ፣ ጽንሕ ኢልና ድማ ክንምልሰኩም ድሕሪ እዚ ፋስል ማለት እዩ ብኢዝኒላሂ ስብሓነሁ ወተዓላ። ወጽንሑና ክሳብ ንምለሰኩም። ወባረከ ላሁ ፊኩም። ዝዓበኹም፣ ዝነኣስኩም፣ ዝቐረብኩም፣ ዝረሓቕኩም ሰላምታና ይብጻሕኩም። ንስኻ ኸ ካብቶም ሕቕቕ ድበሉ ምስማል ድኻ ወላ? ኣኪድ። ካብ መን ኢኻ? ካብኣቶም ኢና ጠብዓን። ኣላህ ይጅዛክ ኸይር። እዚ ዓለም እዚ ግዝያዊ እዩ፣ ውልዕ ጥፍእ ዝብል እዩ ማለት እዩ። ከም ሰማፎሮ ጽጉያ ትጸንሕ፣ ቀያሕ ኣለኻስ ቀጠልያ ምስ ኮነት ትሓልፍ፣ ከምኡ እያ ማለት እዩ። ትውዳእ። ሕጂ እቲኣ ትመጽእ ዘላ ዓለም ማለት እያ። ኢማን ኣለኒ ይብል፣ እምነት ኣለኒ፣ ኣነ ይኣምን እየ ይብል። ላኪን ካብ እምነት ናብ እምነት ይፈላለዩ። እዚ ተኸታቲሉ ዝመጸኩም ቀጥታዊ መደብና ሶኒ ኣብዚ ሰዓት እዚ ተጸበዩና። ይሰግዱ ነይሮም ትብል እምና ዓይሻ። ገብሩልካ ይቕጽሉ ክሳብ እግሮም ዱዓ ናቶም ይቕጽሉ። ራሒም። ክቡራት ኣሕዋት፣ ተመሊስናኩም። መቐጸልታ ናይዚ ሒዝናዮ ዘለና ደርሲ ናትና። ኣቐዲምና እንታይ ክንብል ጸኒሕና? ብዛዕባ ተዓልሙ ልዕልም ፈሪደቱን ዓላ ኩሊ ሙስሊሚን ወሙስሊማ። ንስላማይ፣ ንስላመይቲ ፍልጠት ንኽወስዱ፣ ንኽመሃሩ ግድነት ዝኾኖም ነገራት ወይ ድማ ረቢ ስብሓንሁ ወተዓላ ግድነት ገይሩሎም ዝብል ሓዲስ ክንወስድ ጸኒሕና። እቲ ግድነት ድማ ኣብቲ መጨረሻ ዘረባና ዝወሰድናዮ ብዛዕባ ናይ ሰላት ማለት እዩ። ሰላት መዓልታዊ ትትግበር ዒባዳ ስለ ዝኾነት፣ ወዲ ሰብ ድማ ብዛዕባኣ መዓልታዊ ፍልጠት ክህልዎ ይግባእ። ንምንታይ? ከምቲ ኣቐዲምና ዝጠቐስናዮ እቲ ሓዲስ፣ እቲ ሰብኣይ ናብ ነቢ ዓለይሂ ሰላቱ ወሰላም ምስ መጸ፣ ምስ ሰገደ፣ ሰጊዱ ተመሊሱ ነቢ ዓለይሂ ሰላቱ ወሰላም ሰላም ምስ በሎም፣ እንታይ ኢሎም ነቢ ዓለይሂ ሰላቱ ወሰላም መሊሶምሉ? ኢሎሞ፣ "ارجع فصل فإنك لم تصل." ኪድ ተመለስ ኢሎሞ ነቢ ዓለይሂ ሰላቱ ወሰላም። ስገድ ኣይሰገድካን ኢሎሞ ነቢ ዓለይሂ ሰላቱ ወሰላም። ዓጃይብ! መዓ እኑ ሰጊዱ እንከሎ እዚ ሰብ እዚ ይርእይዎ ኣለዉ ነቢ ዓለይሂ ሰላቱ ወሰላም። ላኪን እንታይ ኢሎሞ ነቢ ዓለይሂ ሰላቱ ወሰላም? ተመለስ ስገድ ኣይሰገድካን ኢሎሞ። እንታይ ማለት እዩ? ተመለስ ስገድ ኣይሰገድካን ማለቱ እዚ እቲ ኣካል ናትካ ሰሒሕ እንታይ ገይሩ እዩ? ያዕኒ ደኒኑ፣ ተሲኡ፣ እቲ እስኻ ዝገበርካዮ ተግባር ናይ ሰላት ተግባር እዩ፣ ወይ ድማ ንስኻ ትፈልጦ ተግባር ኢኻ ጌርካዮ። ላኪን እዛ ዝገበርካያ ተግባር እዚኣ ኣብ ረቢ ስብሓንሁ ወተዓላ ተቐባልነት ዘለዋ ሰላት ኣይኮነትን ማለት እዩ። እታ ረቢ ስብሓንሁ ወተዓላ ድኣዘዛ፣ እታ ረቢ ስብሓንሁ ወተዓላ ዝደልያ ሰላት ንሳ ኣይኮነትን እታ ኤሽ፣ እታ ንሳ ሰጊድካያ ዘለኻ እዛ ሰላት እዚኣ። ولذلك يا إخواني هذا خطر جدا። እዚ ብጣዕሚ ሓደገኛ ዝኾነ ዘረባ እዩ ማለት እዩ። ንምንታይ? ብዙሓት ካባትና ያ እኽዋኒ ኣለና እንታይ ንገብር? ኣሰጋግዳ ናትና ልክዕ ከምዚ እዚ ሰሓቢ እዚ ድሰገዶ ከምኡ ዓይነት ኣሰጋግዳ ገይሮም ድሰግዱ ሰባት ብዙሓት ኣለውና ያ እኽዋኒ። ገለ ሰባት ንታ ሰላት ክኣትውን ክወፅእን እንከሎ ልክዕ እቲ ተኣታትውኡ ከም ትዋፅኡ ይኸውን። ገለ ሰባት ክንደይ ከም ዝሰገደ ደይፈልጥ ኣሎ። ገለ ሰባት ከመይ ገይሩ ከም ዝሰግድ ደይፈልጥ ሰብ ኣለና። ገለ ሰባት ወላ እውን ፍልጠት እንተለዎ ላኪን እቲ ኣዕፅምቲ ናቱ ኣብቲ ዝግባእ ጠጠው ክብል፣ ኣብቲ ዝግባእ ድንን ክብል፣ ኣብቲ ዝግባእ ክትስእ ዝግብኦ ነገራት ዘይትግብር ሰብ ብዙሕ ኣለና። እዞም ሰባት እዚኣቶም እቲ ዝበልዎ ነቢ ዓለይሂ ሰላቱ ወሰላም ሓዲስ እንድሕር ደኣ ናብኣቶም ክንጥበቕ ኮይንና፣ እንድሕር ደኣ ናብኣቶም ያዕኒ ክለግብ እንድሕር ደኣ ኮይኑ እዚ ሓዲስ እዚ፣ "ارجع فصل فإنك لم تصل، فإنك لم تصل" ክበሃል እንከሎ እንታይ ማለት እዩ? ኣብ ረቢ ስብሓንሁ ወተዓላ ወላ ሓንቲ የብልካን ማለት እዩ። እዚ ነገር እዚ ኸጠር እዩ ኣኽዋኒ። ከመይ ኢልካ ኣብ ረቢ ስብሓንሁ ወተዓላ ትቐርብ? ولذلك النبي عليه الصلاة والسلام እንታይ ኢሎምና? "أول ما يحاسب العبد"፣ መጀመርያ ድሕሪ ሞቱ ሓደ ሰብ ረቢ ስብሓንሁ ወተዓላ ሕሳብ ብዛዕባኡ ዝገብረሉ ድሓስቦ ረብና ስብሓንሁ ወተዓላ ብዛዕባ ምንታይ ኢሎምና ነቢ ዓለይሂ ሰላቱ ወሰላም? الصلاة። እዚ ንመን እዩ? ንሓደ እስላማይ፣ ሓደ ብዛዕባ ተውሒድ ናይ ረቢ ስብሓንሁ ወተዓላ ድፈልጥ ሰብ፣ ሙዋሕድ ድኾነ ሰብ፣ መጀመርያ ድሕሪ ተውሒድ ድሕተት እዚ ሰብ እዚ እንታይ እዩ? الصلاة ኢሎም ኣነቢ ዓለይሂ ሰላቱ ወሰላም። فإن صلحت፣ እዛ ሰላት እዚኣ ድሰግዳ ዘሎ እንድሕር ደኣ ቀኒዓ፣ እዚ ሰብ እዚ እንታይ ማለት እዩ? صلح سائر عمله፣ ኩሉ እቲ ዓመል ናቱ፣ እቲ ተግባር ናቱ እንታይ ይኸውን ማለት እዩ? ይቐንዓሉ ነዚ ሰብ እዚ። እንታይ ማለት እዩ ይቐንዓሉ? ረቢ ስብሓንሁ ወተዓላ እቲ ካልእ ጌጋታት ዘለዎ ብምንታይ ገይሩ ይሽፍነሉ ማለት እዩ? በዛ ሰላት እዚኣ ቀኒዓ ዘላ፣ ወይ ድማኒ እቲ ካልእ ሰናይ ተግባር ዝገበሮ ኩሉ እንታይ ይኾነሉ ማለት እዩ? ምስኡ ተኸታቲሉ ምስዛ ሰላት እዚኣ ይመጸሉ ነዚ ሰብ እዚ። ብኡ ኸኣ ካብቲ ዓዛብ ናይ ረቢ ስብሓንሁ ወተዓላ ነጻ ይወጽእ ማለት እዩ። شيء خطير يا إخوان። ኣብ ቀብሪ ናትካ ድሕሪ እቲ ያዕኒ ተውሒድ ምስ ተሓተትካ ኩሉ እንታይ ኢኻ ማለት እዩ? እታ ትሕተታ ድሕሪ ሞትካ ብዛዕባ ሰላት ኢኻ ትሕተት። ከምዚ ካብ ኮነ ግድነት ሓደ ሰብ ብዛዕባ ሰላት ክፈልጥ ዋጅብ ይኾኖ። ያ እኽዋኒ፣ ያዕኒ ብዙሓት ካባታትና ዕድሜና ያዕኒ 60፣ 70፣ ደሓን ንመለስ፣ 40 ዓመት፣ 30 ዓመት፣ 20 ዓመት በጺሕና። ያዕኒ ኣጉባዝ ኩሉ ዓይነት ፍልጠት ንኽትፈልጥ ንጓየይ ማለት እዩ። ብፍላይ ኣብዚ እዋን እዚ ዘለናዮ ሕጂ፣ እዚ እዋን ናይ ቴክኖሎጂ ዝኾነ እዋን ማለት እዩ። መብዛሕቲ ካባና እንታይ ኣለዎ ማለት እዩ? ኣብ ኢዱ ጀዋል ኣለዎ ሓደ ሰብ ማለት እዩ። ይፈልጥ ብዛዕባ ስናፕሻት ይፈልጥ፣ ብዛዕባ ፌስቡክ ይፈልጥ፣ ብዛዕባ ዋትስኣፕ ይፈልጥ፣ ብዛዕባ ትዊተር ይፈልጥ፣ ኩሉ እዚታት ይፈልጥ። እሞ ንዕኡ ንፍልጠት ድማ ብዕሙቕ ዝበለ ፍልጠት ይፈልጦ፣ ብውሽጢ ኣቱ ብደገ ይወፅእ፣ ከም ድላይ ይሕምብስ፣ ኣብዚ ኩሉ እዚ ቴክኖሎጂ እዚ። ላኪን ምስዚ ኩሉ እዛ ሰላት እዚኣ ከመይ ጌርካ ከም ትስገድ ኣይፈልጥን። ጠይብ፣ ከመይ ክኸውን እዩ ዕድሚኡ እዚ ሰብ እዚ? እዚ ዕድመ እዚ ኩሉ ዝሓለፈ ኣብ ረቢ ስብሓነሁ ወተዓላ እንድሕር ደኣ በጺሕካ፣ ኣብ ረቢሲ እንታይ እዩ ክህልወካ ዑዝሪ ምእንቲ ከተቕርቦ? ኣነሲ እዚ እዩ ኣሻቒሉኒ፣ እዚ ስለ ዝኾንኩ እየ ደይፈለጥኩ ንኽትብልሲ እንታይ እዩ ዑዝሪ ክህልወካ? ሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎሙና ኣብ ሓዲስ? ንዚ ምእንቲ ክንጥንቀቐሉ፣ እዚ ጉዳይ እዚ ምእንቲ ክንፈልጥ ኢሎሙና ነቢ ዓለይሂ ሰላቱ ወሰላም፣ ሙሩ ኣብናኣኩም ቢሰላቲ ሊሰብዒ ስኒን። ተኸየሉ ምዒ፣ ያዕኒ ኣስተንቲና እሞ ንርኣዮ ነዚ ጉዳይ እዚ። ነቢ ዓለይሂ ሰላቱ ወሰላም እንታይ ኢሎሙና? ኢሎም ንደቅኹም ኣዝዝዎም ብሰላት ካብ መዓስ? ወሁም ኣብናእ ሰብዒ ስኒን። ኣላሁ ኣክበር። ደቂ 7 ዓመት እንከለዉ እዞም ሰባት እዚኣቶም ንኽሰግዱ፣ እዞም ቆልዑት እዚኣቶም እንታይ ግበሩ? እዞም ሰባት እዚኣቶም ንኽሰግዱ ኣዝዝዎም ኢሎም ነቢ ዓለይሂ ሰላቱ ወሰላም። ዳሕራይ እንታይ ኢሎም? ምእንቲ እዚ ቆልዓ እዚ ንኽፈትዋ እዛ ሰላት እዚኣ 3 ዓመት ሙሉእ እንዳኣዘዝካዮ ንበር ኢሎም። ካብ 7 ዓመት ክሳብ 10 ዓመት እንታይ ትብሎ? ተስእ ዝወደይ ስገድ፣ ንዓናይ ከወስደካ ንመስጊድ ስገድ፣ ንጓልካ ተስእ እዛ ጓለይ ስገዲ፣ ከምዚ ጌርካ እዩ ድስገድ፣ እዚ ሰላት ከምዚ እዩ፣ ንዓኻ ክርእየካ እንከሎ ክትሰግድ ምሳኻ ክሰግድ። ወሊዛሊክ ክቕጽል እየ ናብዚ ሓዲስ እዚኣ ምልስ ክብል እየ። ነቢ ዓለይሂ ሰላቱ ወሰላም ወዲ ሓወቦኦም መን እዩ እዚ? ዓብዱላህ እብኒ ዓባስ ይብል። ኣነቢ ዓለይሂ ሰላቱ ወሰላም ሓደ ግዜ ኣብ ገዝኦም ሓዲረ ኢሉ። ንምንታይ? ሓትንኡ ንዕኡ ሰበይቶም ንነቢ ዓለይሂ ሰላቱ ወሰላም እያ ነይራ። ሕጂ ኢሉ ኣምዳን ነቢ ዓለይሂ ሰላቱ ወሰላም ሓዲሮም ምስኦም ኢሉ። ንሱ እንታይ እዩ ዘሎ? ቆልዓ እዩ ዘሎ፣ ንእሽተ እዩ ዘሎ፣ ጉላም ልሳዕ ኣይበለገን ኣሎ ማለት እዩ። ፈይብል ነቢ ዓለይሂ ሰላቱ ወሰላም ተሲኦም፣ ኣነ እንታይ ገይረ ኢሉ ክሰግድ ጀሚረ ምስ ነቢ ዓለይሂ ሰላቱ ወሰላም ኢሉ። ብኣቢ ሁወ ወእሚ ሰለዋቱ ረቢ ወተስሊማቱሁ ዓለይህ። ነቢ ዓለይሂ ሰላቱ ወሰላም ለይቲ ተሲኦም ቅያመ ሌል ምእንቲ ክሰግዱ። ኣላሁ ኣክበር። ምስ ተስኡ ነቢ ዓለይሂ ሰላቱ ወሰላም ቅያመ ሌል ክገብሩ፣ እብኒ ዓባስ ንእሽተይ ቆልዓ እዩ። ተሲኡ ርእይዎም፣ ልክዕ ከምቲ እሶም ዝገበርዎ ምእንቲ ክገብር ኢሉ ተሲኡ ምስ ነቢ ዓለይሂ ሰላቱ ወሰላም ክሰግድ። ነቢ ዓለይሂ ሰላቱ ወሰላም እንዳሰገዱ እንከለዉ፣ እብኒ ዓባስ እንታይ ገይሩ? መጺኡ ምስ ነቢ ዓለይሂ ሰላቱ ወሰላም ብጸጋሞም ጠጠው ኢሉ። ሓደ ሰብ እንድሕር ደኣ ከተስግዶ ኾንካ፣ ድሕር ደኣ ኢማም ክትከውን ኮንካ ንስኻ፣ እንታይ እዩ ክኸውን ዘለዎ? እቲ ማእሙም ብየማንካ እዩ ክኸውን ዘለዎ። ወሊዛሊክ እኽዋን፣ ሓንሳብ ሓንሳብ ትርኢ ዝገርመካ ነገር ማለት እዩ። ኣጉባዝ፣ በል ዓበይቲ ሰባት ከማን፣ ዕድሚኦም፣ ያዕኒ፣ ዝተቐደመ፣ ያዕኒ፣ ቅድሚት ዝኸደ ሰባት ማለት እዮም። እዚኣቶም ትርእዮም፣ እቲ ኢማም እንታይ ይኸውን? ብየማን ይኸውን፣ እቲ ማእሙም ብጸጋም ይኸውን። ቅድሚ ክንደይ መዓልቲ መስጊድ ኣቲና ክንሰግድ ኢልና ርኢ እንተበልኩ፣ ሓደ መጺኡ ይብለኒ፣ "ራእዮም፣ ራእዮም እዚኣቶም እንታይ ይገብሩ ኣለዉ?" ኢሉኒ። ምስ ረኣኽዎ እንታይ ኮይኑ? እቲ ሰብኣይ፣ እቲ ኢማም ደስግድ ብጸጋም ኮይኑ፣ ብየማን ኮይኑ። እቲ ማእሙም ምስኡ ድሰግድ እንታይ ገይሩ? ብጸጋሙ ጠጠው ኢሉ። ያዕኒ፣ ሕጂ ስብሓንላህ፣ እዚ ርኣይዎ፣ እንታይ እዩ ዘረዳእካ እዚ? እዚ ሰብ እዚ ኣፍልጦ ናቱ ኣብ ዛዕባ ሰላት ውሑድ ምዃኑ፣ ትሑት ምዃኑ እዩ ዘረዳእካ እዚ ነገር እዚ ማለት እዩ። ሊዛሊከ ነቢ ዓለይሂ ሰላቱ ወሰላም እብኒ ዓባስ ረዲየላሁ ዓንሁ ወኣርዳህ እንታይ ገይሮም? መጺኦም ብጸጋሞም ጠጠው ኢሎም ንነቢ ዓለይሂ ሰላቱ ወሰላም። ብጸጋሞም ምስ ጠጠው ምስ በሉ፣ ነቢ ዓለይሂ ሰላቱ ወሰላም እንታይ ገይሮም? እንዳሰገዱ እንከለዉ፣ ከምዚ ገይሮም ጉስስ ኣቢሎም፣ ንቕድሚት እንታይ ገይሮሞ? ብቕድሚት ኣምጺኦም፣ ኣብ የማኖም ጠጠው ኣቢሎሞ፣ ኣነቢ ዓለይሂ ሰላቱ ወሰላም። ብኣቢ ሁወ ወእሚ ሰለዋቱ ረቢ ወተስሊማቱሁ ዓለይህ። ሙዓልም፣ ያዕኒ ከመይ ዓይነት ሙዓልም ዝኾነ ሰብ እዮም ኣነቢ ዓለይሂ ሰላቱ ወሰላም። ፈምስኦም ሰጊዱ። ሊዛሊከ ረኣይዎ፣ ንሕና ድማ ንቶም ደቅና ናትና ስገድ ዝወደይ፣ ናብቲ ሓዲስ ሕጂ ክምለስ፣ ሙሩ ኣብናኣኩም ቢሰላቲ ሊሰብዒ ስኒን፣ ኣው ወሁም ኣብናእ ሰብዒ ስኒን። 7 ዓመት ምስ በጽሑ ንዕልሞም ማለት እዩ። ሽዑ እንታይ ኢሎም? 3 ዓመት ሙሉእ እስኻ እንታይ ትገብር ማለት እዩ? ኮርስ ትህቦ ኣለኻ ነዚ ቆልዓ እዚ። ተድሪብ ሙከሰብ ን3 ዓመት ዝኣክል ተድሪብ ትህቦ ኣለኻ ነዚ ቆልዓ እዚ ማለት እዩ። ድሕሪ 3 ዓመት እንታይ ትገብር ሽዑኡ? ወድሪቡሁም ዓለይሃ ሊዓሽር ኣው ሊዓሽር ስኒን። 10 ዓመት በጺሑ እዚ ቆልዓ እዚ፣ እዚ 3 ዓመት እዚ ምስኡ ዝነበርካዮ ሙሩና፣ ብሊን ትኸይድ ዝነበርካ፣ ብልስሉስ ትኸይድ ዝነበርካ ምስኡ፣ ነዚ ቆልዓ እዚ ስገድ ዝወደይ፣ ከምዚ ጌርካ እዩ ዝስገድ፣ ንዓ በዚ ኹን፣ ንዓ ከምዚ ግበር እንዳበልካ ተስግዶ ዝነበርካ ነዚ ቆልዓ እዚ፣ 10 ዓመት ምስ በጽሐ ስገድ ትብሎ ነዚ ቆልዓ እዚ። እንድሕር ዘይሰጊድ እንታይ ትገብር? ሁና ያ እኽዋን የጁዙ ለካ ኤሽ ተእዲብ ሃዘ ልወለድ፣ ነዚ ቆልዓ እዚ ክትእድቦ ብምንታይ? ሙምኪን ያ እኽዋን። ሊዛሊከ ዑለማ እንታይ ይብሉ? ኣብ ብዙሕ ኣሓዲስ ያኒ ኢሎም ዑለማ ንሰብሲ ክህረም ይፍቀድ ዶ? ሓታ ንመቕጻዕቲ እንድሕር ደኣ ክትቀጽዕ ኮንካሲ ክትሃርሞ ይፍቀድ ዶ? ደርብ ማህረምቲ ድፍቀድ እነቢ ዓለይሂ ሰላቱ ወሰላም ኣብዛ ሓዲስ እዚኣ ዘኪሮምልና። ከዛሊከ ረቡና ስብሓነሁ ወተዓላ ድማ ኣብ ኣያት ዘኪሩልና። እንድሕር ደኣ ሰበይቲ ካብ ወሰን ናታ እንድሕር ደኣ ሓሊፋ እሞ ክትእድባ እንድሕር ደኣ ደሊኻ፣ ድሕሪ እቲ ዋዕዚ ዝሃብካያ፣ ድሕሪ እቲ ሁጅራን ድገበርካላ ካብኣ ድረሓቕካ ንኽትእደብ ኢልካ ብድሕሪኡ ንኽትምለስ ድሕር ደኣ ደሊኻያ ክትሃርማ ከምቲ ሸርዒ ድፈቕዶ ኣተሃራርማ ማለት እዩ። ምሽ ከምቲ ገለገለ ሰብ ያኒ ክሃርም እንከሎ እንታይ ይገብር ማለት እዩ? ዓጽሚ ይሰብር፣ ከምኡ እውን ያኒ ቆርበት የበላሹ። ከምዚ ዘይኮነ እንታይ ደኣ ናብቲ ያኒ መንገዲ ናታ ክመርሓ ዝኽእል ኣተሃራርማ ከምኡ ጌርካ ጥራሕ ክትምህራ ነዛ ሰብ እዚኣ ማለት እዩ። ሊዛሊክ እንታይ ኢሎምና? ወድሪቡሁም ዓለይሃ ሊዓሽር ኢሎም። 10 ዓመት ምስ በጽሐ ነዚ ቆልዓ እዚ ንኽትሃርሞ ይፍቀደካ ኣብዚ እዋን እዚ ማለት እዩ። ካብቲ ውሑድ ኣብ ሸሪዓ ኢስላምያ ብማህረምቲ ጌርካ ከተዕርዮ፣ እሞ ኸኣ እቲ ማህረምቲ ክበሃል እንከሎ መታን ገለገለ ሰብ ከይዛረብ እስልምና እኮ ንማህረምቲ ይፈቅድ እዩ፣ ስበርዎም ገለ እዩ ድብል ገለ ከይብለና ምእንቲ፣ እቲ ማህረምቲ እንታይ ማለት እዩ? ዓጽሚ ደይሰብር፣ ቆርበት ደየባላሹ ማለት እንታይ እዩ? ያኒ ቀዲዱ ስምብራት ደውጽእ ገለ ደይኮነ ወይ ዓጽሚ ድሰብር ደይኮነ፣ እንታይ ደኣ በቲ ዝግባእ ኣተሃራርማ ነዚ ሰብ እዚ እንታይ ከም ዝስምዖ፣ ነፍስያ ናቱ ከም ዝትንከፍ፣ ያኒ እቲ ሕልና ናቱ ከም ዝትንከፍ ምእንቲ ናብቲ መንገዲ ንኽምለስ፣ ከምኡ ጌርካ ሃሪምካ ነዚ ሰብ እዚ እንታይ ክትገብሮ? ናብቲ መንገዲ ክትመልሶ ይፍቀደካ ማለት እዩ። ሊዛሊክ ረኣይዎ እቲ ኣህምያ ናይዛ ሰላት እዚኣ ካብ ምንታይ ጀሚሩ ማለት እዩ? ካብዚ ቁልዕነት እዚ ጀሚሩ ክሳብ መዓስ ማለት እዩ? ሽዕኡ እንዳቐጸልካ እንዳቐጸልካ ያኒ ምስ በጻሕካ ዕድመ ናትካ እንታይ ይኾነካ ማለት እዩ? ንስኻ ሙሉእ ፍልጠት ይህልወካ ብዛዕባ እዛ ሰላት እዚኣ ንኽትሰግዳ። ክቡራት ኣሕዋተይ፣ ናይ ሎማዓንቲ መደብና በዚ ክንዓጽዎ ኢና። ብኸምዚ ዝመስል ድማኒ ኣብቲ ዝቐጽል ደርሲ ናትና፣ ኣብቲ መደብ ናትና ክንረኽበኩም ተስፋ ንገብር ብኢዝኒላሂ ስብሓነሁ ወተዓላ። وجزاكم الله خيرا، ونسأل الله سبحانه وتعالى أن يثيبنا وأن يفتح علينا. وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته.